ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትህልዉ ተስፋ ገብር። ሕጂ ከዓኒ ንዓና ወይ ነዚኦም መንእሰያት የድልዮም እዩ ዝብሎ ሒዘ መፅእ ኣለኹ። ንሱ ከዓኒ ደቂ ነጋውስ እንታይ ይብል? ንምንታይ ኤርትራውያን ካብ ዓዶም ወፂኦም? መብዛሕትኦም ኤርትራውያን እቲ ስምዒቶም ክገልፅዎ ኣይኽእሉን እዮም። ሕጂ ንኣብነት ሓደ ሰብ ድሕን ኣብ ጓሂ፣ ኣብ ሓዘን፣ ኣብ እንታይ ይበሃል ኣሎ ኣይፈልጥን እዩ። ገለ ነገር ይስምዖ፣ ይስምዓ፣ ይስምዓና፣ ግን እንታይ እዩ ኢድና ክነብለሉ ኣይንኽእልን ኢና። ሕጂ ክትነግሮም ክትክእል ኣለካ። ማእታን እወ እዚኣ ትስምዓኒ ደላ፣ እዚኣ ትስምዓኒ ኢላ ኣላሊኻ ቃንዛኻ ማእታን ክትሰርሓሉ። ሕጂ ከዓ መብዛሕትኦም ዝመስሎም ከምዚ ኡስ ኢሎም ድወፁ፣ ኡስ ኢሉ ሰብ ኣይወፅን እዩ ካብ ሃገሩ። ገለ ነገር ሲ ኣሎ፣ ህድን ሕቡእ ነገር ሲ ኣሎ ድበፅበፆም ማለት እዩ። ኦኬ፣ ንኣብነት ሓደ ነገር ኣነ ብዛዕባ 100 ማንኪ ነጊረኩም ነይረ። ኣብ ሓደ ቦታ ድሕን ጭንቀት፣ ሽግር፣ መከራ ይርከብ ኣሎ። ኣብኡ ከለኻ ትፈልጦ ኢኻ። ኣብዚ ከለኹ ኣነ ክስምዓኒ ከላ ኣብ ዓደይ እንታይ ይርከብ ኣሎ። ምክንያቱ ኣብኡ ስለ ተቐበረ ኣድሓንተይ፣ እቶም ኣንሲስተርስ ናተይ ንወለዶታት ኣብኡ ስለ ዘለዉ፣ እሳቶም ከዓ ዋላ ደኣ ብስጋ የለውን እምበር ብመንፈስ ኣለዉ። እዚኣ ክትፈልጥዋ ደላትኩም። ብዙሕ ሰብ እዚታት ስለ ዘይፈልጥ እዩ ኣብ ጌጋ ዝኣቱ። ብስጋ የለውን ኣይርእዩናን እዮም ኢልካ ብዙሕ ነገራት ይግበር፣ ግን ኣብ ርእስና ዝወርደና ማለት እዩ። ብዝኾነ ኣብቲ ቀንዲ መምፅኢ ንሓደ ሰብ ቃንዛ ድሕን ኣለዎ ወይ ሓዘን ድሕን ኣለዎ፣ ጓሂ ድሕን ኣለዎ፣ እቲ ጓሂኡ ክትነግሮ ክትክእል፣ ከምዚ ድዩ ዝስምዓኪ ደሎ፣ ከምዚ ድዩ ዝስምዓካ ደሎ፣ ከምዚ ድዩ ስለ ዝኾነ። ኣነ ሕጂ ንእሽተይ እዚ መብዛሕትኡ ሰባት ሲ ኣንፈቶም ስሒቶም፣ ኣብቲ ንምንታይ እዩ እቲ መውፅኢኦም ኣብ ርእሲኡ ከዓ በቲ ኣንፈቶም ድስሓትዎም፣ በቲ ከምዚ ስለ ዝኾነ ኢኻ ወፂኻ ኢሎም ዘይኮነ ዘእምንዎም፣ ብኡ ከእምንዎም ይፈታተን። ከምታት ስለ ዝሰምዕ ዘለኹ፣ ስለ ኣብ ዲስካሽን ይኹን ኣብ እዚ ሚድያታት ዝሰምዕ ኢለ ነዚኣ ከውፅኣ። እዚኣ ካባይ እያ፣ ገለ ሰሚዐ ኣነ ባዕለይ ከውፅኣ ስለ ዝደለኹ እያ። ብዝኾነ ንምንታይ ኤርትራውያን ካብ ዓዶም ወፂኦም ዝብል እዩ። ኤርትራዊ ክጠፍእ ዝደልዩ ሰባት ኣለዉ ድዮም? ኤርትራውያን ክጠፍኡ ዝደልዩና ሰባት ኣለዉ ድዮም ኣብ ዓለም ሕጂ? ኦኬ፣ ኣብ ዓለም። ምክንያቱ እዚ ናይ ኤርትራውያን ምንባርን ደይ ምንባርን ናይ ቁሩባት ዕሱባት ሰባት ጥራሕ ኣይኮነን። ኦኬ፣ ናይ ብዙሓት እዩ። ኦኬ፣ ናይ ብዙሓት ንወለዶታት ዝመፀ ንብዙሕ ግዜ ዝተሰርሓሉ እዩ። እዚ ድሕን ኣይትፈልጡን ኮንኩም ሕጂ ክትፈልጡ ኣለኩም ማለት እዩ። ኤርትራ ማለት ኤርትራዊ ኣብቲ ቦታ ናይ ኤርትራ ዘሎ ቦታ ድሕን ኣብኡ ሰብ ቀሲኑ ነይሩ፣ ብዙሕ ነገራታት ነዚ ናይ ዓለም ክቅይሮ ይኽእል እዩ። ምክንያቱ ሕጂ ድሕን መን እዮም ኤርትራውያን? ፎር ኤግዛምፕል ኣብ ኤርትራ እንታይ ታሪክ ነይሩ? እንታይ ተገይሩ? ሕጂ ሕጂ እዩ ተቐይሩ እቲ ህዝቢ እምበር ናቱ መንገድን ዓዳትን ዝነበሮ ህዝቢ እዩ ነይሩ። ኦኬ፣ ሕጂ ኣነ ብዙሕ ብኡታት ተዛሪበ ኣለኹ፣ ከመይ ገይሮም ንዓና ከም ዘዳኸሙና ኣብቲ ናይ ቀደም ቪድዮ ከድኩም ረእይዎ። ሕጂ ጥርኑፍ ህዝቢ እዩ፣ ግን ብዙሕ ግዜ ብዙሕ ግዜ እዮም በብዓይነቱ እንዳደራበዩ፣ ግን እቲ ስቲል እቲ ሰብ ኣለዎ ገለ ኣብቲ ናቱ ጅን ስለ ዝኾነ ኣብቲ ናቱ መመሪ ብዝኾነ ኩሉ ግዜ ሰርተን ፒፕል ክጠፍኡ ኣለዎም፣ ሰርተን ፒፕል ክወፁ ኣለዎም። ስፔሻሊ እቲኦም ምሁራት ምሁራት ክዛረቡ፣ ኣድቮኬት ነቲ ታሕቲ ዘሎ ሰብ ክገብሩ ዝኽእሉ እዚኦም ክጠፍኡ ክኽእሉ ኣለዎም። ነዚኦም ደጥፍእ ከዓኒ ይኽፈሉ እዮም። ምክንያቱ ዓለም ቢዝነስ ዓብዪ ማርኬት እዩ፣ ዓብዪ ማርካቶ፣ ዓብዪ ድኳን እዩ። ኦኬ፣ ሕጂ ኣለዉ ሸቀጥቲ ንወለዶታት ትፈልጦም ክስቶ ወዲ ክስቶ ስለ ዝኾነ ከድምዓልና ክእል ኢሎም ዝወስዶም። ዓለም ፀወታ እያ። ኦኬ፣ ከመይ ጌርና ንፃወት ንሕና ክንፈልጥ ክንክእል ኣለና ደቂ ነጋውስ። ኦኬ፣ ኦኬ፣ ሶ ኣለዉ ማለት እዩ። ኤርትራዊ ክሰሩ ክነብሩ ዘይደልዩ ጉሩባ ኣለዉ፣ ንዓታቶም ዝሕግዝዎም ከ ኣለዉ። ኦኬ፣ ምክንያቱ ነዊሕ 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 ዝኸደ ነገር እዩ፣ ናይ ትማሊ ኣይኮነን። ኣብኡ ከለኹም ኦኬ፣ ኣነ ከዓ ነጊረኩም እየ እቲ ርክባት ናይ ኩለን ዓለማት ብኣና እንታይ ኩሉ ኣነ ብዙሕ ተዛሪበ ኣለኹ። ብዝኾነ ሕጂ ናይ ደቂ ነጋውሲ ንምንታይ እዮም ዓዶም ገዲፎም ዝሃድሙ ደለዉ? ወዲ ንጉሰ ካብ ዓዱ ሃድም እዩ፣ ጓል ንጉሰ ካብ ዓዳ ትሃድም እያ። ኦኬ፣ ሓሪሳ ክትበልዕ እንዳፈለጠት ወፈላጥ ከላ፣ ኦኬ፣ ገለ ነገር ዘህድሞም ሲ ኣሎ። ኦኬ፣ መንእሰያት ዝወፁ ሰብ ክወፅእ ስለ ዝረኣዩ ወይ ከዓ ስለ ዝሰምዑ እዮም። ሰብ ክወፅእ ኣሎ ኢልካ ወይ ስለ ዝረኣኻ ኣይትወፅን ኢኻ። ምክንያቱ ሲ ገለ ነገር ድሕን ተስፋ ትስፉ ድሕን ኮይኑ ሂወትካ ኣይትወፅን ኢኻ፣ ኣይትኸይድን ኢኻ። ናትካ ሂወት ኣለካ። ሓሶት እዩ ናብሮ ፅቡቅ ኮይኑ ገዲፎ ናብሮ ዝመፀ። ኦኬ፣ ገለ ነገር ሲ መውፅእስ ኣሎ። እንታይ እዩ እቲ መውፅኢ እዩ ጥራሕ ዘይፈለጥና ዘለና ስጋ ሕጂ ማለት እዩ እምበር፣ ገለ ነገርስ ኣሎ። ነዞም መንእሰያት ኮፍ ክብሉ፣ መንእሰያት ጥራሕ ዘይኮኑ፣ ዓበይቲ ሃፍታማት ድኻታት፣ ነዊሕ ዝተኻለሱ፣ ነዊሕ ኢና ሓደ ሰብ ድሕን ሰሪሑ ሲ ናይ ጥሮታ ኮፍ ኢሉ ክበልዕ ክኽእል ኣለዎ። ኦኬ፣ ግን ንመን እዩ? ብዝኾነ ክንመፆ እንዲና። ንምንታይ ካብ መን ፈርሖም? ንምንታይ ካብ መን እዮም ፈሪሖም? ስለዚስ ኣብ ውሽጢ ኣለዉ ማለት እዩ። ንደቀባት ኮፍ ክብሉ፣ ሰትል ክኾኑ፣ ናብራ ክገብሩ፣ እፎይ ክብሉ ዘይደልይዎም ጉሩብ ኣለዉ ማለት እዩ። ፋክት ኣለዉ ማለት እዩ። እዚኦም ክጣየቀሎም ክኽእል ኣለዎ። ኦኬ፣ ኦኬ፣ ቁሪ ኮይኖም ኣፍንጫ ፍፍል ኣሎ። ኦኬ፣ መውፅኢኦም ንምንታይ ሓሲቦም ዘይፈልጡ ኣለዉ። ኦኬ፣ መውፅኢኦም ካብ ዓዶም ንምንታይ ወፂኦም ዘይፈልጡ ሰባት ኣለዉ። ጌና ኮፍ ኢሎም ረጊኦም ኣይረግኡን። ጌና ረጊኦም ሲ ንምንታይ ኣነ ዓደይ ገዲፈ? ንምንታይ ኣደይን ኣቦይን ኣሕዋተይን ገዲፈዮም? ኣበይ እዮም ዘለዉ? ኣበይ ስለ ዝነበሩ እየ ኣነ ገዲፈዮም ከይደ? ኣብ ምክልኻል ስለ ዝኾኑ ድዮም? ወላ ስለ ዝጠመዩ ክርእዩኒ ገፀይ ስለ ዘይደለዩ ድዩ? እንታይ እዩ ኮይኑ? መን እዩ ኸ እቲ ሰበብ ኣብኡ ኣምፅእዎ? ኦኬ፣ ዘይፈልጡ ኣለዉ። መውፅኦም ዘይትፈልጡ ጌና ሰባት ኣለዉ። ኦኬ፣ ሕጂ ኣነ ብዙሓት ሰባት ኣለዉ መውፅኦም ዘይፈልጡ። ኣነ ዝመስለኒ መውፅኦም ግን ምክንያቱ ጥጡሕ መሬት ስለ ዘየለ ብኤርትራ። ኣርባዕተ ነጥቢ። እቶም ተጋደሉ ከዓ ጥጡሕ መሬት ነዚ ዘለዎ ጀነሬሽን ጥጡሕ መሬት ንክብሉ እዮም ከይዶም ተቃሊሶም። ኣነ ከምኡ መስለኒ። I don't know ንስኻትኩም እንታይ ትብሉ። ኮንቲኒ ክንቃለስ? ኖ፣ ሰብ ኮንቲኒ ኣይሰርሕን እዩ ዝሰርሕ። ኦኬ፣ ከፍሪ ድሕራይ ከዓ ኣዕሪፉ ጡረታ ምስ ወፀ ከዓኒ እቲ ዝሰርሖ ኮፍ ኢሉ ክበልዓሉ። መን እዩ ብናፃ ናይ ጡረታ ዝወስድ ዘሎ ኤርትራ ሕጂ? ውሕዳት ሰባት እዮም፣ ወላ ሓንቲ ከይገበሩ። ከምኡ እየ ኣነ ዝርኢ ዘለኹ። I don't know ደቂ ነጋውስ ናታትኩም ከመይ እዩ። ኦኬ፣ ደቂ ድኻታት መረባዕ ክሰርሑ ወፂኦም ይበሃል። ደቂ ድኻታት መረባዕ ክሰርሑ ወፂኦም፣ ምክንያቱ ሃፍታማት ወፂኦም። ኣይ ናይ ሃፍታም ኣሎ ብኤርትራ ቢዝነስ ክገብር ዝተፈቀደሉ? ናይ ሪኦም፣ ናይ መን ሪኦም እዮም? እዚ ከምኡ ይብልዎም፣ ከምኡ ከዓ ኣእሚኖሞም፣ ከምኡ ኢሎም እዮም ካብ ዓዶም ፕሮፓጋንዳ ገይሮም ኣውፂኦሞም ብምትሕብባር ናይቶም መረባዕ ሰሪሖም ዝበሃል። ብብዝሒ እታ ዓዲ ምስኦም ስለ ትሰርሕ። ኦኬ፣ መንእሰያት ጃሆ ክሕዝሎም ኣለዎም። ኣብ ኤርትራ ውሽጢ ጃሆ ክሕዝዎም ኣይክእሉን እዮም። ኦኬ፣ ክበዝሑ እዮም። እቲ ረሃፅ ጥራሕ፣ እቲ ኤነርጂ ጥራሕ ሲ ከምዚ ገይሩ ነቶም ረቀቕቲ ልቢ ካካያት እቲ ናቶም ኤነርጂ ከፍርሶም እዩ። ስለዚ ከጓድንሎም ኣለዎም። ምክንያቱ ንሕና ኤነርጂ ኢና። That's why ብገለስ ክወፁ ክኽእሉ ነይሮም። ብዶላር ተባሂሉ ይወፅ እዩ። ኦኬ፣ ሶ ብደገን ብውሽጥን ሲ ዝተሓጋገዙ ኣለዉ ማለት እዩ። ጥፍኣት ናይ ኤርትራውያን መንእሰያት፣ ኩሎም ኤርትራውያን ናተይ ትንተና እዚ። ከይትኣምኑኒ፣ ኣነ ኩሉ ግዜ ዝብለኩም ከይትኣምኑኒ፣ ኣነ ክህበኩም እየ ደቂ ነጋውስ፣ ንስኻትኩም ከዓኒ መምይዎ። ኦኬ፣ ምክንያቱ ኩሉ ሰብ ሓደ ኣጠማምታ ንነገራት የብሉን። ኦኬ፣ ሃፍታማት ዝወፁ ኣለዉ፣ ሃፍታማት ዝወፁ ኣለዉ። ብዙሓት ሰባት ኤርትራ ናፅነታ ወሲዳ ኢሎም ዓዶም ኣትዮም ቢዝነስ ክገብሩ፣ ግን እቲ መንግስቲ ናይ ሓደ ጉርቦ፣ መንግስቲ ክበሃል ከሎ ንዓይ ህዝቢ እዩ፣ ግን ኣብ ኤርትራ ዘሎ ናይ ሓደ ጉርቦ እዩ። ፒሪየድ። ናይ ሓደ ጉርቦ እዩ። ንሳቶም ኮፍ ኢሎም እዚኦም ሰባት እዚኣቶም እቶም ኣብኡ ዝነበሩ ከማን ዝኣተዉ ኩሎም ወፂኦም እዮም። ሕጂ ወላ ሓደ የለን። ምክንያቱ እዚ ኢሉ ሰብ ቢዝነስ ገዲፉ ኣይወፅን እዩ። ምክንያት ኣሎ። ያ፣ ኦኬ፣ ሶ ድኻታት ጥራሕ ኣይኮነን መረባዕ ክሰርሑ ወፂኦም ማለት እዩ። ደቂ ነጋውስ ሃፍታማት ከማን ወፂኦም ኣለዉ ነቲ ዓዲ ገዲፎሞ። ኦኬ፣ ንምንታይ ደቀባት ዝወፁ ዘለዉ? ሕጊ የለን ድዩ? ምሽ ሕጊ ኣሎ እዩ ዝበሃል። ንምንታይ ዳ ደቀባት መሬቶም፣ ዓዶም፣ ርስቶም እዩ፣ ንምንታይ ይወፁ ኣለዉ? ሕጊ ኣሎ ዶ የለን እዩ ትሕቶ። ዓዱ ክፀንት እንዳረኣየ ሃዲሙ ዝወፅእ ሲ ገለ ነገር ሲ ብጣዕሚ ዘፍርሕ ነገር ኣሎ ማለት እዩ። ምክንያቱ ድሕን ሕጊ ኣሎ፣ ብሕጊ ንዝኾነ ነገር ከተረኻኽበሉ ትኽእል ኢኻ። ድሕን ሕጊ ዘየለ ግን ክትሃድም እዩ ዘለካ። ኦኬ፣ ምሽ ኣነ ነጊረኩም እየ፣ ዝኾነ ሓደጋ ድሕን መፂና ሰለስተ ነገር ኣሎ ቦዲና እግዚኣብሔር ኣምላኽ ዝሃበና። ወይ ንበኣስ፣ ወይ ንሃድም፣ ወይ ፍሪዝ ንብል። ፍሪዝ ዝበሉ ኣለዉ። ኦኬ፣ ፍሪዝ ዝኾኑ እንታይ እዩ ዝኾኑ ዘሎ? ኣነ ክንድዚ ዓመት ተጋዲለ፣ ኣነ ክንድዚ ዓመት ሓጊዘ ንሃገረይሲ ኣብኡ ደለዉ፣ ኣብኡ ኣለዉ። ክዳኖም ዘይቀየሩ ተጋደልቲም ኣለዉ። ፍሪዝ ዝኾኑ። ኦኬ፣ ፈሊጥኻ ባዕሉ ሓደ ዝጎሎም ከዓ መዓት ሊቃውንትታት ኣለዉ። እቶም ደይ ኣሰሮም ማለት እዩ። ገሊኦም ከዓ ሃዲሞም ኣለዉ። ገሊኦም ከዓ ድበኣሱ ፋይት ዝገብሩ ኣለዉ። ከዓ ኣብ ውሽጢ ከዓ ክንደይ ፈተነታት እንዲ ዝርከብ ምሽ እዚኦም ማለት እዩ። ሪኹም ኣብ ሰለስተ። ኦኬ፣ መንግስቲ ኣይሃንፅን ኣሎ። ኣይ፣ መንግስቲ ኣይሃንፅን ኣሎ። ሃገር ተበልካ ብዙሕ የመኽን። ኦኬ፣ መንግስቲ ኣይሃንፅን ኣሎ። ኦኬ፣ መንግስቲ ኣይሃንፅን እዩ ዘሎ። ኦኬ፣ ወላ ሓንቲ ኣይሃንፅን እዩ ዘሎ። ሃገር ተበልካ ብዙሓት የመኽንይሉ። ንሱ ሓቂ እሱ ነጊሩና ከሎ፣ ወላ ሓንቲ ሉል ትበሃል ነይራ ባፅ፣ ዋላ ሓንቲ ዋጋ የብላን ኢሉ እሱ ሓቂ ነጊሩና ከሎ፣ ግን ኣለዉ ሰባት፣ ኦኬ፣ ንዕኡ ድሽፍንሉ፣ ሽፍንሉ፣ ኣይትሸፍኑለይ፣ እነግር ኣለኹ ሓቂ እንዳበለሲ ድኸውንሉ። እዚኣቶም እንታይ ዓይነት ሰባት እዮም? ንምንታይ ከምኡ ገብሩ? እዚኣቶም ከማኒ ክጣየቐሎም ኣሎ። ካብቶም እቲ ዓዲ ገዲፎሞ ዝሃደሙ ወላ ሃዲሞም ከለዉ እዮም። እዚኣቶም ብጣዕሚ ጭንቀት ናይ ሓንጎል ክህልዎም ክኽእል ኣለዎ፣ ወይ ከዓኒ ናይ ስሌቨሪ ሜንታሊቲ ክህልዎም ኣለዎ፣ ናይ ባርነት ሜንታሊቲ። ካብቲ ክምዕብሉ ስታክ ዝኾነ ሓንጎል ኣሎ፣ ክምዕብሉ ደይሓስቡ። ፅቡቕ ኣላ 2021 ሰብ ብምግቢ ድሕን ብማይን ድሕን ብሕክምናን ኣይረኸበን። ዓቢ ነገር ጌጋ ነገር ኣሎ ማለት እዩ። ኣብቲ ኣተሓሕዛ ምሕደራን ሰዓብቱን ኣርባዕተ ነጥቢ ንዓይ። ኦኬ፣ ኤርትራዊ ናይ ኩን፣ ኦኬ፣ ኤርትራዊ ኣይኮንካን እንተ ኣጣየቕካ። ድሕን ኣጣየቕካ፣ ሕጂ ኣነ ከምዚ ዘጣይቆ ደለዉ ኤርትራዊት ኣይኮንኩን ክብሉ እዮም፣ ግን ኣነ ሽግር የብለይ። ሽግር የብለይን። ኦኬ፣ ኤርትራዊ ኣይኮንካን እንተ ኣጣየቕካ። ኦኬ፣ ሃገርካ እቲ ዓዲ ዘጥፍእ ዘሎ፣ እቲ ዓዲ ዘጥፍእ ዘሎ ከዓ ይንበር። ኣነ ንኣብነት ሕጂ ምሽ የጣይቕ ኣለኹ፣ ንምንታይ ከምዚ ክንኸውን ኣለና ገለ ምንታይ ትብል ኣለኹ። ኦኬ፣ ናይ ሕጂ ከም ዘይሃገራዊት፣ ኦኬ፣ ኤ ክፅዋዕ ካብቲ ኣነ ዝሪኦ ንዓይ ከምኡ ዝበለኒ ሰብ የለን። ኦኬ፣ ግን ካብቲ ዝሪኦ ዘለኹ፣ ኦኬ፣ ከም ደይ ሃገራውያን እዮም ዝፅውዕዎም ማለት እዩ፣ ወይ ከዓ ካልእ ሽማት ይህብዎም እዮም። ኦኬ፣ ሽግር ኣይኮነን፣ ካብ ሕርቃን ክኸውን ይኽእል እንዲ፣ ግን ናይ ብሓቂ ንዓና ዓድናን ነብስናን እንድሕር ንፈቱ ኮይና ሲ ክንርኢ ክንከይድ ኣለና፣ ክንርኢ ክንክእል ኣለና። ኦኬ፣ ምክንያቱ እቲ ዓዲ ንሓደ ኣይትርሕቆ፣ ንሓደ ኣይትቐርቦ፣ ንኩልና ደቂ ነጋውስ ሓንቲ እያ ትብፅሓና። ኦኬ፣ ዋላ ኩሉ ኤርትራዊ ዝተባለ ነቲ ኤርትራ ዘፍቀሮ፣ ነቲ ህዝቢ ዘፍቀሮ፣ ነቲ ክላይመቱ፣ ማዩ፣ መሬቱ፣ እዚ ኩሉ ዘፍቀረ ነቲ ኣብቲ ዓዲ ሓቂ ኣለዎ። ኣነ ከምኡ ኢለ ይኣምን። ስለዚ ኣነ ክዛረብ ከለኹ ብዓደይ፣ ንምንታይ ይንፈገኒ? ንስኻትክን ኣነ ንዓይ ዝበለኒ ብደ ዓዲ ሃይትዛረብ የለን። ግን ሓደ ሓደ ሰባት ክዛረቡ ከለዉ ብዓዶም፣ ኖ የጓንይዎም። ኣይግባኣን እዩ። እንታይ እየ ኣነ ዘይርእዮ ዘለኹ? እዚኦም ሰባት እዚኦም ዝብሉ ዘለዉ ሲ እንታይ ኣነ ዘይረኣየኒ ዘሎ? ከምዚ ኣነ ሕጂ ሓንሳብ ሓንሳብ ይብል ምሽ? He's everything ክብልዎ ከለዉ ሕጂ ኢለኩም እየ፣ ድሕሪ ሕጂ ኣይፅውዕን እየ፣ እንታይ ይበሃል ኢለ ኢሳያስ እየ ክብሎ። ሕጂ ክጣይቁ ከለዉ፣ ንሱ እዩ እኮ ኤቭሪቲንግ ክብሉ ከለዉ ንኢሳያስ ኣነ ይብል ፍርሒ ኣሎ። ፍርሒ ሕማቕ እዩ። እዞም ሰባት እዚኦም ፈሪሖም ኣለዉ። ድሕን ኢሳያስ ከይዱ በቃ ሰብ ክስእኑ እዮም። እሱ ጥራሕ እዩ ደሎ ብዓለም ናብቲ ናታቶም ሪያሊቲ። ስለዚ ኣነ ይርድኦም እየ። I don't have a problem with that. ኦኬ፣ ሽግር የብለይን። ኦኬ፣ ኤርትራ ኣበይ በፂሐን? ኦኬ፣ ንሱ ምስ ሓለፈ ወዱ፣ ኦኬ፣ ንኣብነት ኤርትራዊና፣ ኦኬ፣ እሱ ምስ ሓለፈ ወዱ ዝብሉ ሰባት ኣለዉ። ኦኬ፣ ብጣዕሚ ፍርሒ ኣለዎ ማለት እዩ። ኣብ ነፍሲ ሰልፍ ስቲም የብሎምን፣ ተኣማመንነት ናይ ነፍሲ የብሎምን። ብነፍሶም ኣይተኣማመኑን እዮም። እዚ እሱ ጥራሕ ወዱ ከዓ ከምኡ እዩ። እሱ እምበረይ፣ ካልእ፣ ኣብ ኤርትራ ሰብ የለን፣ ሓላፊ ክኸውን ወይ ከዓ ራን ክገብራ ዝኽእል ንኤርትራ ኢሎም ዝኣመኑ እዮም። ኣነ ይርድኦም እየ። ምክንያቱ እቲ ሓንጎል ድሕን ኣይሰርሕን ኣሎ፣ ብስነ ስርዓት ብርሃን ኣይርእን ኣሎ፣ ከቢድ እዩ። ኣብኡ ኢኻ ክስታይ ትኾን። ስለዚ ነዞም ሰባት እዚኦም ይርድኦም እየ። ኦኬ፣ ወዱ ዝብሉ ኣለዉ። ዘይተተንከፉ ክኾኑ ይኽእሉ እዮም። ኦኬ፣ ኣብ ናታቶም ጂን ከማን ባርነት እሺ ጎይታይ ድብል ድሕን ኣቦኻ እሺ ጎይታ ይብል ነይሩ፣ ንስኻ ከማን እሺ ጎይታ ኢኻ ትብል። ኢትስ ኖርማል። ኦኬ፣ ምክንያቱ ንስድራና ኢና ንመስል፣ ዋላ መልክዕና፣ ዋላ ኣተሓሳስባና፣ ዋላ ክንመሃርን ከነሰልጥኖን ክንክእል ኣለና። እቲ ኣብቲ ናህና ተሓንጊጥናዮ ዘለና ባርነት ከነራግፎ ክንገላገል ክንክእል ኣለና። ኦኬ፣ ጽቡቕ ኣይፈልጡን። ኦኬ፣ ጽቡቕ ኣይፈልጡን እዮም። በቃ እታ ድፈልጥዋ እታ ውግእን ምክልኻልን ኣብኣ ጥራሕ እዮም ዝፈልጡ። ካልእ ብፍጹም ስለ ዘይፈልጡ ነዞም ሰባት እዚኣቶም ከቢድ እዩ ካብኡ ውፅእ ክብሉ። ዋላ እቶም መራሕቲ ዝበሃሉ፣ ኣነ ሕጂ ክዛረብ ድሕን ኮይነ ጀነራላይዝ ምግባር ሕማቕ እዩ እምበረይ፣ ድሕን ሓደ ሰብ ኣብ ውግእ ኣብ ውግእ ኣብ ውግእ ኣሎ፣ ካልእ ኣይፈልጥን እዩ። ዳትስ ኢት። ካልእ ነገርስ ኣይፈልጥን እዩ። ናብራ ህይወት ከም ዘሎ፣ ሓጎስ፣ ሰሓቕ፣ ጸወታ ከም ዘሎ፣ እዚ ሰዓት ሰዓት እዩ። ሰሓቕ ናይ ጸወታ፣ ሰሓቕ ናይ ሓጎስ፣ ሰሓቕ ናይ ጽቡቕ ነገር፣ ናይ ኣክሰፕተንስ። ሓንጎልካ ኮንሸንስ ናይ ወዲ ሰብ ኣብ ሙሉእ ዓለም ሽፍት ዝገብረሉ እዩ። ኦኬ፣ እዚ ብጣዕሚ ጥዑም ግዜ እዩ። ፈቲና ጸሊና እቲ ግመ ክቅንጠጥ እዩ። ኦኬ፣ ግን እዞም ሰባት እዚኣቶም ክሕገዙ ዘለዎም ብጽልኢ ዓይኒ ክረኣዩ የብሎምን። ኦኬ፣ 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 ምስ ተጋደል። ኦኬ፣ እዚ ባርያ ኣተሓሳስባ ዘለዎም ብሰብን እንስሳን ሜሬትን ማይን ኣይረኣዮምን እዩ። ኦኬ፣ እዚኦም ዓይነት ሰባት እዚኣቶም፣ ኦኬ፣ በቲ መሬት፣ በቲ እንስሳታት ዝጠፍእ፣ በቲ ድበርስ ድሽፍሸር ዘሎ መሬት፣ በቲ ህዝቢ ኣይረኣዮምን እዩ ዘሎ። ጥራሕ እቲ ናይ ሓደ ኢምፓየር፣ ናይ ሓደ ንግስነት ከይፈርስ ጥራሕ እዮም ፕሮቴክት ዝገብርሉ ዘለዉ። እሱ ከዓ ንዕኡ እዩ ዝሰርሓሉ። ፈልጦም እዩ መን እዮም ከምኡ ዝብልሉ። እቲ ደድልዮም ምቑሽሽ ከዓ እቲ ኦርጋናይዜሽን፣ እቶም ሕጂ ናይ ኢሳያስን ጉሩብኡን ዘለዉ ከምኡ ይብሉ። ንኣብነት ሕጂ ንኤርትራውያን ውግእ ኢኻ ትፈጥረሎም፣ ምክንያቱ ዓዶም ስለ ዝፈትዉ። እሱ እዩ ከዓኒ ናይ ውግእ ዝፈልጥ እሞ እሱ ደኣ ይጽናሓልና፣ ንዕኡ ከዓኒ የውሕስ፣ ኮንትራቱ የሕድስ ማለት እዩ። ኣነ ነጊረኩም እየ፣ መጀመርታ እዛ ውግእ ዓመት ዝሓለፈት ምስ መጠት፣ ኦኬ፣ ናይ ኢሳያስ፣ ሽዑ እኮ ኢሳያስ ኣይኮንኩን ዝብሎ ነይረ፣ ናይ ኢሳያስ ኮንትራቱ ተሓዲሻ እዚኣ ኢለ። በዛ ሰባት ብዙሕ ካልእ ኣጠማምታ ነይሮም። ኖ፣ ኖ፣ ኢትስ ኢዚ፣ ኮንትራቱ እዩ ከይዱ ሐዲስዋ። ተሐድሰሉ ቦታ ኮንትራትካ ከይድካ ከ ኣሎ። ኦኬ፣ ምክንያቱ ብሕልፊ ብሕልፊ ድሕን ደኣሪካ ካልኦት ኦልሬዲ ተዳልዮም ስለ ዘለዉ ቦታኻ ክሕዙ ገለ ነገር ክትፈጥር ኣለካ። እሳቶም ድፈትዎ፣ እሳቶም ድፈትውካ መስዋእቲ እዩ። ኦኬ፣ በይ በፂሐ። ኦኬ፣ ስለ ተጋደልካ ተዋጋእካ ካብ ሰብ ትበልፅ ኢኻ። እዚ ዓይነት ኣተሓሳስባ ዘለዎም ሰባት ኣሎም። ኣነ ኩሉ ኤርትራዊ ዝግብኦ ገይሩ እዩ። ኦኬ፣ ሓደ ሓደ ሰባት ግን ኣብኡ ስለ ተጋደልና፣ ኣብኡ ስለ ዝጸናሕናሲ እዚ ሓላፍነት ይግብኣና እዩ ዝብሉ ሰባት ኣለዉ። ኦኬ፣ ሕጂ ንሕሰብ እሞ ንኣብነት ኣነ ክፈልጥ ኩሎም ተጋደልቲ ደቂ ህዝቢ ንኤርትራ ናፃ ኣውፅኦም። ኦኬ፣ እቲ ንግስነት፣ እቲ ሓላፍነት፣ እቲ መንግስትነት ነቲ ህዝቢ ሂቦም በቲ ነቲ ሰብ ዝደልዮ ገይሮም ክኸዱ እዩ ነይሩ ፕላኖም። ካልኦት ግን ምስጢራውያን ነይሮም። ኦኬ፣ እዞም ሰባት እዚኣቶም ግን ንነብሶም ኣብቲ ፓወር ክጸንሑ ብዙሕ ነገር ሽርሕታት እንዳገበሩ ዝመፁ ክሊርሊ ኣለዉ። ኦኬ፣ ሕጂ ክንፈልጥ ኣለና፣ ነቲ ህዝቢ ኢሉ ዝተጋደለን ንናቱ ንግስነት ኢሉ ዝተጋደለን ንዓባይ ኢትዮጵያ ኢሉ ዝተጋደለ ንዓባይ ትግራይ ኢሉ ዝተጋደለ ብዙሕ ዓይነት ገድልታት ክኸውን ይኽእል እዩ። ኦኬ፣ እዚ ክፉት ክንገድፎ ክንክእል ኣለና። ዕፅዋት ኣይንኹን፣ ክፉት ክንገድፎ ክንክእል ኣለና። ኦፐን ማይንድድ ክንኮን ኣለና። ከነጣይቕ ክንክእል ኣለና። What's going on? ኦኬ፣ ሕራይ ኣበይ በፂሕና ኣለና? ኣብዚ ንምንታይ ንመን ተጋዲልካ? በይንኻ ዲኻ ኔርካ? ኦኬ፣ ንመን ተጋዲልካ? በይንኻ ዲኻ ኔርካ? ሕጂ ኣነ ድፈልጦም ተጋደልቲ ንናጽነት ኤርትራ፣ ኦኬ፣ ንኤርትራዊ እፎ ኢሉ ክነብር። ኦኬ፣ ኩሉ ሕጂ ክሪኦ ክስማዕ ግን ብዙሓት ነይሮም ከዓ ነቲ ናይ ገድሊ ናይ ኤርትራ ኣንፈቱ ኣስሒቶም ንግዜ ወሲዶም ነቲ ናብ ናታቶም ቦታ ዝጠወይዎ በላሕቲ ከዓ ተረኺቦም። ምክንያቱ ኩሉ ሰብ ንዓኻ እዩ ድመስለካ፣ ከማኻ እዩ ድመስለካ፣ ጥዑም፣ ለጋስ፣ ለዋህ፣ ሽርሒ ይመፀኒ ኢልካ ኣይትሓስብን። ሕጂ ንኣብነት ኣባጊዕ በጊዕ ተኸዲኖም ድሕን ኣዛብእ ኣለዉ ክተለልዮም ኣይትኽእልን ኢኻ። ምክንያቱ ናይ በጊዕም ተኸዲኖም ከም በጊዕም እምባዕ ዝብሉ ነይሮም። ኦኬ፣ ከምኡታት ብዙሓት ተረኺቦም ኢለ ኣነ ይግምት። ምክንያቱ ብዙሕ ሰብ ጠፊኡ፣ ንክንደይ ዓመት ብዙሕ ሰብ ጠፊኡ። ኣበይ ኣሎ እዚ ህዝቢ? ኣበይ ኣሎ እዚ መንእሰይ? ስጋብ ሕጂ ጠፍእ ኣለኻ። ስለዚ ድሕን ሓደ ህዝቢ ደይ ህዝብኻ ኮይኑ ኣይግድሸካን እዩ። ኣዝሎንግ ናትካ ደቅኻ ኣብ ፅቡቕ ኣለዉ ንወለዶታት። ኣነ ናይ ትሮቦ ናይ ስጋ እያ እዚኣ። ምክንያቱ ኣብ ናይ ብሓቂ ግን ብጣዕሚ ሕማቕ እዩ፣ ብጣዕሚ ሕማቕ እዩ። ምክንያቱ ብጣዕሚ ሕማቕ እዩ። ኣበይ በፂሐ? ኦኬ፣ ብዙሓት ተጋደልቲ ርእሶም ኣድኒኖም እየ። ብዙሓት ኣነ ብዓይነ ዝረኣኾ ብዙሓት ተጋደልቲ ርእሶም ኣድኒኖም ክዳኖም ዘይቀየሩ ኣለዉ። ደቂ ህዝቢ ስለምንታይ? እዚኦም እዮም እቶም ናይ ብሓቂ ተጋደልቲ። ሰብ ደይጥምቶም ደሎ ብሽሞም እቶም ካልኦት ይጥቀሙሉ ኣለዉ፣ ነቲ ፖስት፣ ነቲ ገንዘብ፣ ነቲ ሃፍቲ ናይ ኤርትራ። ግን ንሳቶም ዋላ ሓንቲ ኣይተረብሑን። ንኸይዛረቡ ከዓ ፍሪዝ ገይሮሞም። ግን ሸለል ይብሉ ኣለዉ፣ ሸለል ይብሉ ኣለዉ። ኣብ ርእሲኡ ከዓኒ ብጣዕሚ ከቢድ እዩ ንወዲ ገዛውትኻ ወይ ወዲ ተዓቢትኻ ኣግሂድካ ክትህቦ። I think እቲ ገለ ኣነ ከም ዝተዓዘብኮ ከምዚ ናይ ደቂ ገዛውቲ ናይ ደቂ ተጋደልቲ ኣሕሊፎም ኣይወሃሃቡን እዮም፣ although ጌጋ እንዳተገበረ። እዚ ብጣዕሚ ክሰርሕሉ ክኽእሉ ኣለዎም ኣነ ይብል፣ ብጣዕሚ ክሰርሕሉ ክኽእሉ ኣለዎም። ምክንያቱ እቲ መሬት መሬት ናይ ኤርትራ እያ። ሓቆም እዮም። ምክንያቱ ምሳኻ ተጋደለ፣ ምሳኻ ዝጠመየ፣ ምሳኻ ተበለ፣ ሓደ ነገር ክጋገ ከሎ ወይ ገለ ኣሕሊፍካ ክትቦ ከቢድ እዩ። ግን እዚ ሃገር እዩ። ኣብዚ ኤዱኬሽን የድሊ፣ ትምህርቲ የድሊ። ሎያል ክትከውን ኣለካ። ሎያል ንፍሬንድኻ ንመሓዛኻ ዘይኮነ ንነፍስኻ ሎያል፣ ሎያል ንነፍስኻ ክትከውን ኣለካ። ሓቀኛ ክትከውን ኣለካ ንነብስኻ። ምክንያቱ እቲ መውፅኢኻሲ ምእንቲ እቲ ፍሬንድሽፕ፣ ሪሌሽንሽፕ ወይ ከዓ ንፍቕሪ ዝመስረትካዮ ክወስደልካ ኣይግባእን። ኣነ ከምኡ ይብል። ስለዚ ብዙሕ ነገራት ንምንታይ ዝምፅዮ፣ ብዙሕ ነገራት ሲ ንገብሮን ንሰርሖን ንኣልዮን ኣለና ኣብ ኤርትራ። ብዙሕ ፋሕ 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 ኣቢልዋ እዩ ዘሎ። ግን ንሕና ብፍቕሪ ኢና ክንገጥሞ፣ ብፍቕሪ ብኣንደርስታንዲንግ ኢና ክንገጥሞ ንሕና። ኣነ እዚታት ደውፅኦ ምክንያቱ ናይ ነገራት ሲ ቶታል ኣንደርስታንዲንግ ክህልወና። ንምንታይ እንታይ ገይሩ? ኣርባዕተ ነጥቢ። ንምንታይ እንታይ ገይሩ? ኦኬ፣ እዚ ክረአ ክኽእል ኣለዎ። ኦኬ፣ እዚ ኣብ ሕነ ምፍዳይ፣ ኣብ ምቕታል፣ ኣብ ገለ መልታት ኖ ኖ ኖ። ኣብ ኤርትራዊ ማይንድ ከምኡ የለን። ከምኡ ኣይንገብርን ኢና። ብፍቕሪ ኢና ንሕና ዲል ክንገብሮ ሕጂ። ኦኬ፣ ያ፣ ምክንያቱ ጭዋታት ኣለዉ፣ ጭዋታት ኣለዉ። ካልኦት ሰባት ተላጊፆምሎም። ኩሉ ግዜ ጭዋ ጭዋ እዩ። ኦኬ፣ ብዙሓት ተጋደልቲ ኢለያ እየ፣ ገሊፀያ እየ፣ ክገልፃ ስለ ዘለኒ። ተጋደልቲ ኣለዉ ዶ? ጭዋታት ኣለዉ ዶ? ኣለወ፣ ግን ተጨውዮም። እሳቶም ዝሰርሕዎ፣ እሳቶም ደፍረይዎ እቲ ፍሩታ ካልኦት ይበልዕዎ ኣለዉ። ጌጋ። ንሳቶም ሒዞሞ ነይሮም ተትኾን ንሕና ምስኦም ምስ በላዕና ነርና። እኹል ኢኻ። ድኻ ሓንጎል ድሕና ኣለካ፣ ግን ኩሉ ግዜ ድኻ ኢኻ። ኦኬ፣ ድሕን ሰልፊ ተኣማምንነት፣ ነብሲ ተኣማምንነት ዘይብልካ፣ ነብሲ ተኣማምንነት የብልካን። ግን እኹል እዩ። መሬት ኤርትራ ገፊሕ እዩ። ኦኬ፣ ኩሉ ነገር ኣሎ። ንዓና ኣፅጊቡ ነቲ ጎረባብትና ከፅግብ ዝኽእል እዩ። ግን እዚ ፅቡቅ ዘይደልዩ፣ excuse me፣ ኣይከኣሉን፣ ኣይከኣሉን፣ ኣይከኣሉን። You know፣ ክትክእል እኮ ኣለካ። ፈቃር ክትከውን፣ ዌልካሚንግ ክትከውን እኮ ክእለት ፈጣሪ ክህበካ ኣለዎ። ሰልፊሽ ንዓይ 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 ሒዝካ ኣዚፍ ክትከይድ ኢኻ። እዚ ንሕና ክንሰርሓሉ ክንክእል ኣለና። ንምንታይ እንታይ ገይሮም ከዓ ንሕና ክንርድኦም ክንክእል ኣለና። ብፍቕሪ ዲል ክንገብሮ ክንክእል ኣለና። ሕጂ ከምኡ ኢና ክንሰብኽ። ኦኬ፣ ከመይ ጌርና ንዝኾነ ነገር፣ ምክንያቱ ንሕና ፈተነ ኢና ኣብዚ ዘለና፣ ምሽ? ንሕና ፈተነ ስለ ኣብዚ ዘለና ደቂ ነጋውስ፣ ኦኬ፣ ከመይ ጌርና ኢና ነቲ ፈተነ ዝፍተኖ ዘሎ ሰብሲ ፅቡቅ ክንኣልዮ? ምክንያቱ ድሕና ከምቲ ዝገበሮ ጌርና ድሕን ፈሪድናዮም፣ እቲ ኤነርጂ፣ እቲ ሓይሊ ኣብቲ ፀምበለል ስለ ዝብል፣ እንታይ እዩ፣ ኮለል ስለ ዝብል ኣብቲ ኣትሞስፌር፣ ከምኡታት ዝገብሩ ስሕበት ናብ ካልእ ክመፅእ ስለ ዝኽእል፣ ንሕና ፍቕሪ ጥራሕ ኢና ክንነዝሕ ዘለና። ኦኬ፣ እንታይ ተረኺቡ ኣብዚ ሚድያታት ረኣዩ፣ እንታይ ይንዛሕ ነይሩ፣ እንታይ ኣበይ ኣሎ? ረፈረንስ ምኻድ ርሑቅ ኣየድልየናን እዩ። ኦኬ፣ ድሕን ኣብዚ ኣለና፣ in the here and now፣ ድሕን ኣብዚ ኣለና፣ እንታይ ይከውን ኣሎ? ኦኬ፣ ዋላ ነብስና እንታይ ይኸውን ኣሎ? ከመይ ይስምዓኒ ኣሎ? እንታይ እዩ ድካየድ ዘሎ? ንምንታይ እንታይ ኮይኑ ኣብዚ ደሎ? እዚ ሕጂ ዘሎ ቀደም ነይሩ እዩ፣ ሓድሽ ነገር ኣይኮነን። ኦኬ፣ እንታይ ኣበርኪተ ዝበለ ሕቶ ገይረሉ፣ ኮሽን ማርክ ገይረ። እቶም ዘበርከቱ እንታይ ረኺቦም ኢልካ ምጥያቕ የድሊ። እዞም እንታይ ጌርካ፣ እንታይ ጌርካ፣ ከም ድገበሩ ኸ እንታይ? ሕጂ ንሕና ክንቋሳስል የብልናን። ኦኬ፣ ድሕን ዘይገበርና፣ ዘይገበረ ሰብ የለን ኢለ ኣይኣምን ኣነ ኤርትራዊ። ብዝኾነ ምክንያታት ጌርና ኣለና። እንታይ ጌርኩም ድሕን ተባሂለ፣ እቶም ዝገበሩ ኸ እንታይ ረኺቦም ኣለዉ? That's the answer። ብኡ ኢና ዲል ክንገብር ብፍቕሪ። ኦኬ፣ ምክንያቱ እቶም ድሰንኮሉና ኣበይ ኣለዉ ፅቡቅ ጌርና ንፈልጥ ኢና። እቶም ካመር ከዓኒ ኣበይ ኣለዉ ንፈልጥ ኢና። ኦኬ፣ እሱ እቲ ኣንሰር። ኦኬ፣ ኣንጻር ነብስኹም ከም ዝሓስቡ ምግባር። ሕጂ ንብዙሓት ሰባት ኣንጻር እዚ ሕጂ ንኣብነት እንታይ ጌርኩም ገለ ምንታት ኣንጻር ነብስኻ ምስራሕ እዩ። ኦኬ፣ ኣነ ንስኻን ደቂ ነጋውስ ኣሕዋት ኢና፣ ንሕና ሓደ ኢና። ኦኬ፣ ኣንጻር ነብስና ኣይንስራሕ። ንዓይ ኣይትቆስለኒ፣ ኣነ ኸዓ ንዓኻ ክቆስለካ ወይ ከዓ ኣነ ንዓኹም ዘይኮነሲ ነንሕድሕድና ኣይንቋሳሰል። ኣንጻር ነብስና ኣይንስራሕ። እሱ እዩ ደሎ እቲ ኣጀንዳ። ኦኬ፣ ከማኒ ፋልሶ እዩ። ድሕን ጥምት ኣቢልና ፋልሶ እዩ። ክንጥምቶ ክንክእል ኣለና ብፅፈት፣ ብፅፈት ልቢ፣ ብፅፈት ሓንጎል ክንጥምቶ ክንክእል ኣለና። ሳይድ፣ ወገን ከይወሰድና። ኦኬ፣ ወገን ምውሳድ ገለመታት ናይ ድኽመት እዩ። ወገን ከይወሰድካ ክእለ ክጥመት ክኽእል ኣለዎ። ኦኬ፣ ኣበይ ነይረ? ኦኬ፣ ኣንጻር ነብስኹም ከም ዝሓስቡ ምግባር፣ ኣብ ቀደም ምንባር፣ ኣንፈቶም ኣስሒቶሞም። ኦኬ፣ ሕጂ ንኣብነት ንብዙሕ ሰባት ኣብ ቃልሲ፣ ኣብ ቃልሲ፣ ብዙሓት ሰባት ከማን እሱ ኢሎም ዝሀውትትዎ መንእሰያት ዘሀውትቱ ኣለዉ። እንደገና ዝኾነ ነገር እንደገና እንዳደጋገምካ፣ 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 ሄይ፣ ናይ ቀደም ጎል፣ ኦኬ፣ ናይ ሕጂ ንግበር። ዝኾነ ነገር ኣብ ቀደም ኣብኡ እዩ ዝሰርሕ እምበር፣ ሕጂ ንሕና ፈጣራት ክንከውን ኣለና። ከመይ ጌርና ነዚ ዘሎ ኩነታት ኣብቲ ናትና ንዓና ድመስል ንገብሮ? በቲ ናይ ቀደም ሪፈር ክትገብር፣ ናይ ቀደም ሪፈር ዝገበሩ ኣይጠቐሞምን። ናይ ቀደም ዋላ ሕጂ እዚኣ ከምዚኣ ደጣቕዓ፣ እዛ ከምዚኣ ደጣቕዓ ድሕን ፅብንሕ ኢለ ወይ ከዓ ፅባሕ ሓደ ኣይኮነን። ኢምፖሲብል። ምክንያቱ እዚ ብዚ ዘሎ ኤነርጂ ናተይ ስምዒተይ፣ ናተይ ዋላ ዕድመይ ንእሽተይ ዓብየ ኣለኹ። ብዙሕ ነገር እዩ ዝቀያየር፣ ዝቀያየር። ስለዚ እቲ ዝተገበረ ሕጂ ኣምፂኻ ከተስርሖ እታ መሬት፣ እቲ ኔቸር ኣይፍቅድን እዩ። ኣብዚ ንሃሉ ንርአ ሽግርና ብፍቕሪ ንእለዮ ንዕኡ ማለት እዩ። ኦኬ፣ ምክንያቱ ብዙሕ መንእሰይ ይጠፍእ ኣሎ። ብዙሕ መንእሰይ ይጠፍእ ኣሎ። ዋላ ኣብዚ ኤውሮጳ መፂኦም ብፀቕጢ ናይ ርእሲ፣ ብቅትለት፣ ሎው ቫይብሬሽን። ኣነ ነጊረኩም እየ ብዛዕባ ሎው ቫይብሬሽን። ኣብቲ ሎው ቫይብሬሽን ኣብኡ ብዙሕ ነገራት ይሕዞም ኣሎ። ኦኬ፣ ኣበይ ኣንፈቶም ይኸዱ ኣለዉ። ኦኬ፣ ንሕና ከዓኒ፣ ከመይ ኢለ ክነግረኩም እየ? ንሕና ሲ ናይ ቀደም ኢና፣ ናይ ቀደም ሰባት ኢና ንሕና። ናይ ቀደም ሰባት፣ ናይ ቀደም መመሪ ኣለና፣ ናይ ቀደም መመሪ ኣብቲ ነብስና ኣለና። ስለዚ ድሕን እቲ ግቡእና ደይወሰድና፣ ሓቅና ድሕን ደይወሰድና ክንቀስን ኣይንኽእልን ኢና። ኣርባዕተ ነጥቢ። ከምኡ ኢለ ከዓ ፅሕሸኒ። ኦኬ፣ መዋእሎም። ኦኬ፣ እንታይ እዚ ኣንጻር ነብሶም ኢና። መዋእሎም፣ እንታይ ኦኬ፣ መዋእሎም ብረት ዝሓዙ ደቆም ብሰላም ንኽነብሩ እዩ፣ ወይ ሓለፍቲ ኦኬ፣ ኤኒዌይ፣ ብረት ዝሓዙ ተጋዳልቲ ከይዶም ብረት ዝሓዙ ማእታን ደቆም ብሰላም ክነብሩ እዩ። ኣርባዕተ ነጥቢ። ካብ መግዛእቲ ኣምሓራ ኢና ንሕና ንብሎ ነርና። ኩሎም ተጋሩኦም ዋላ ኦሮሞኦም ገለመለ ነይሮም፣ ንሕና ግን ኣምሓራ ኢና ንብሎም ነርና። ኦኬ፣ ካብቲ ናታቶም መግዛእቲ ዓዶም ባዕሎም ደመሓዳደሩ ብሰላም ክነብሩ ደቆም ኢሎም እዮም ብረት ሒዞም። ኣርባዕተ ነጥቢ። ከምኡ ኣሎ ዶ? ንሕና ኣብ ቀደም ረፈረንስ ጥራሕ ኢና ከነምፅእ ንኽእል። ደሎ ግን ዲል ክንገብሮ ክንክእል ኣለና። ኦኬ፣ ኦኬ፣ ብሰላም ንኾን ድዩ ወይስ ሓለፍቲ ደቆም ልሶ ናብራ ክነብሩ? ንኩሉ ኤርትራዊ ብሰላም ክነብር፣ ዓዱ ሓሪሱ ሓፊሱ ፊሽ ገይሩ ድዩ ክነብር፣ ሸቂጡ ድዩ ክነብር ድዩ? ተጋዳላይ ደገ ወፂኡ ብረት ሓንጊጡ ዋላ ንደቂ ሓለፍቲን ሓለፍትን ልሶ ናብራ በይኖም ክነብሩ? ንዓኹም ገዲፈልኩም ኣለኹ ደቂ ነጋውስ መልሲ ክትምልሱለይ። ፕሊዝ መልሱለይ ኣብኡ። መዓንጣ ክንገብር ክንክእል ኣለና። ኦኬ፣ መዓንጣ ክንገብር ክንክእል ኣለና። ክንፈርሕ የብልናን። ፈቃራት ክንከውን ክንክእል ኣለና። ኩሉ ነገር ዝመፀ ከዓኒ ብፍቕሪ ብደይ ወገን ክንኣልዮ ክንክእል ኣለና። ኦኬ፣ መንግስቲ ኣበሎ? ኦኬ፣ መንግስቲ ተፈጢሩ ዶ? መንግስቲ ተፈጢሩ ዶ? ገድልስ ከይዶም መንግስቲ ፈጢሮምልና። መንግስቲ ማለት ህዝቢ ድቋፃፀሮ ኣካይዳ ማለት እዩ። ሕጊ ወይ ውግእ እንታይ መንግስቲ ድዮም ፈጢሮምልና? ወይ ውግእ፣ ማእሰርቲ፣ ቅትለት፣ እንታይ እዚ ምጭዋይ፣ ኦኬ፣ ጥሜትን ድንቁርናን፣ እዚ ኩሉ ኣብ ኤርትራ ኣሎ። ውድቀት ከዓኒ፣ ውድቀት ከዓ እቲ ዝከፍአ ውድቀት። ምክንያቱ እቲ ናይ ኣወዳት ኣብ ናይ ኣወዳት ስራሕ ይሰርሑ የለውን፣ እተን ኣዋልድ ኣብ ናይ ኣዋልድ፣ ኣነ ኢንክሉዲንግ። ኦኬ፣ እዚ ደይኮነ ምስ ንሰርሕ ወዲቕና ኣለና ማለት እዩ። ንሕና ዋጋ ይብልናን ምስ ንብል ወዲቕና ኣለና ማለት እዩ። እዚ መን ኣምፅእዎ? ንዓኹም መልሲ ንዓኹም ክትምልሱ ሂበኩም ኣለኹ። ደቂ ነጋውስ በላሕቲ ኢኹም። ኣነ ፈልጥ እየ፣ ነዚ ፅቡቅ ጌርኩም ካባይ ንላዕሊ ከም ትምልስዎ። ኦኬ፣ ነዚ ድዩ ብዙሕ መስዋእቲ ተኸፊሉ? ሓተኩም ኣለኹ። ዋይ ቆልዑ ዝባሳበሱ ዘለዉ መንእሰያት፣ መንእሰይ ድሕን ተባሳቢሱ፣ መንእሰይ ኣብ ፅቡቅ ድሕን ደየለ እኮ ፊቸር ናይቲ ዓዲ የለን። ብኣረግቶት ኣይኮነትን፣ ኣነ ምስቶም ኣረግቶት ኢንክሉድ፣ ብኣረግቶት ኣይኮነትን እኮ ዓዲ ትካየድ፣ ብመንእሰይ። ድሕን መንእሰይ ኣጥፊእካዮ እቲ ህዝቢ ጠፍእ፣ መሬት ጠፍእ፣ ኩሉ ነገር ጠፍእ። ከም ትሉል ነይራ ጠፊያ ድበለና ምንሹም። ኦኬ፣ ኣብ ዓለም ሕጊ ተፈጥሮ ኣሎ። እዚኣ እንታይ እያ? እዚ ድዩ ዶ? ኦኬ፣ እንታይ እያ? እዚ ዶ ይኸውን ኤሪትራውያን ካብ ዓዶም፣ ኦኬ፣ መውፂኦም እስኪ ዓሪፎም ይሓስብሉ? ኦኬ፣ እዚ ዶ ይኸውን ንኤርትራውያን ደውፆም? እዚ ኣነ ሕጂ ክዛረቦ ዝፀናሕኩስ ዓሪፎም ሲ ድሕን ሓሲቦምሉስ ኣብ ዝረኽብዎ ዶ ኾኑ መውፂኦም ካብ ዓዶም እያ ትብል እዚኣ። እንደገና ንሕና ባዕልና እስኹም ንዓኹም ገዲፈልኩም ኣለኹ። ኦኬ፣ ኣብ ዓለም ሕጊ ተፈጥሮ ኣሎ። ላዕሊ ዝኸደ ናይ ግድን እዩ ዝወድቕ። ርኢና ኣለና። ኣነ ሕጂ መንሽን ክገብር ኣይደልን እየ፣ ግን ርኢና ኣለና እንታይ ላዕሊ ከይዱ እንታይ ኣበይ ወዲቑ፣ ሰባት ቀደም ከመይ ነይሮም፣ ዳሕራይ ከ ከመይ ኮይኖም፣ ዳሕራይ ከ ኣበይ ኣለዉ። እዚ ክንርኢ ክንከለና ኣብ ጎረባብትና ክንርኢ ክንከለና፣ ኣብ መሓዙትና፣ ኣብ ቤተሰብና፣ ኣብ ዓለም፣ ኣብ ኩሉ ክንርኢ ክንክእል ኣለና። ሕራይ ደቂ ነጋውስ፣ እዚኣ ትብል ኣብ ዓለም ሕጊ ተፈጥሮ ኣሎ፣ ላዕሊ ዝኸደ ናይ ግድን እዩ ክወርድ። ኦኬ፣ ኤቭሪባዲ ያ ዩ ሹት፣ ዳሕራይ ናይ ግድን ኢኻ ትወድቕ። ሃውኤቨር ኣብቲ ሹት ክትገብር ከለኻ ፅቡቅ ግብሪ ድሕን ጌርካ ክትወድቕ ከለኻ ከዓኒ ዝቕበሉኻ ሰባት ትረክብ። ኦኬ፣ ሕጊ ዓለም ከ ኣሎ። ኦኬ፣ ደቂ ነጋውስ፣ ሕጊ ዓለም ኣሎ። ይፈትወኩም እየ ደኻ ኢለኩም ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ደቂ ነጋውስ። ኦኬ፣ ሕጊ ዓለም ድማ ሽምካ ይፍለጥ። እዚ እቶም ኣለዉ ምሽ ኣለኩም፣ እዚ ዓለም ራን ዝገብሯ፣ ነዚ ዓለም ዘካይድዋ ኣለኩም ኣለዉ ኢለኩም እንዴ። እሳቶም የምፁ ሰብ ፌመስ ክኸውን ድሕን ደሊ ይህብዎ እቲ ዕድል፣ ሓገዛት ይህብዎ፣ ኢንፎርሜሽን ይህብዎ፣ ኩሉ ነገር እዮም ዝህብዋ። ይህዋ ድሕን ኬድካ ህቡኻ ኮል እዮም። ኦኬ፣ ሕጂ ላዕሊ ትኸይድ ግን ኣሎ ክትገብሮ ነገራት ዘለካ። ኦኬ፣ ሕጂ ሽምካ ይፍለጥ፣ ትኸፍለሉ ኢኻ ኻ ትኸፍለሉ። ምክንያቱ መስዋእቲ ከተቅርብ ክትክእል ኣለካ። ኦኬ፣ ትኸፍለሉ ላዕሊ ትኸይድ። ድሕን ክትሽየም ደሊኻ ክትከፍለሉ ኣለካ፣ መስዋእቲ ትቐርብ፣ ላዕሊ ትኸይድ። ሕጂ ከለኹም ናይ ኤርትራ ነገር ንምንታይ መን ሽሙ ኣውቀኒ ክትፈልጡ ክትክእሉ ኣለኩም። ንምንታይ መስዋእቲ ናይ ግድን እዩ መስዋእቲ ክቐርብ። ኦራይት፣ ኦኬ፣ ትፍለጥ፣ ትወድቕካ። ኦኬ፣ ናይ ግድን ክትወድቕካ፣ ክትነፍዕ ክትክእል ኣለካ፣ ክትስዋእ ኣለካ። እዚ ኩሉ ውግኣት መስዋእትታት ክትርዳእኩም እዩ ከሎ። ትቃለል፣ ትቃለል ከዓኒ። ሕጂ ምቅላል ንእሽተይ ወዲ ቃል ኪዳን ክገብረልካ ኣብቲ ናህና ካልቸር፣ ኣብቲ ናህና ባህሊ ጌጋ እዩ። ምእስያት እያ ሓንቲ ምቅላል ዝነበረት። ካልእ ካልእ ከማን ኣሎ እንድዩ። ትቃለል፣ ሓድሽ ከዓኒ ይመፅእ። ምክንያቱ ሕጂ ኦልሬዲ ካብ ኤርትራውያን ይኹኑ ካብ ካልኦት ደመልመሉ ሓደሽቲ ተቐረቡ 100 ካብ 100 ኣለዉ፣ ኣለዉ። እዚ ዓለም ከምኡ እያ። ኦኬ፣ ድሕን ስራሕ ኣለካ፣ ድሕን ካምፓኒታት ኣለውካ፣ ናይ ግድን ሓደሽቲ መንእሰያት ትደሊ ኢኻ ከተስርሖም። ከምኡ እዩ ዓለም። ስለዚ ንሕና ኣበይ ኢና ንዋሳእ? ደቅና ጠሪፍና፣ ብፍቕሪ ኣሊና፣ ብፍቕሪ ኩሉ ተሓዋዊሱ ሲ ከመይ ጌርና ኢና ብሰላም ንነብር ከምተን ካልኦት ሃገራት? ምክንያቱ ንሕና ኣብ ሰንሲቲቭ ቦታ ኢና ንነብር። ብሉፃት ህዝቢ ኢና፣ ታሪክ ኣለና። ኣይደሊናን እዮም። ኣርባዕተ ነጥቢ። ስፔር ፓርት እዮም ዝደልዩ። እዚኣ ኻ ቅድሚ ሕጂ ተዛሪበላ ነይረ እየ። ኦኬ፣ ስለዚ እሱ እዩ። ኦኬ፣ ባርያ ኣገልጋሊ ይመጽእ። ባርያ ኣገልጋሊ ናይ ግድን እዮም ዝደልዩ። ነቲ ባርያ ባርያ ኣለዎ። ኣርባዕተ ነጥቢ። ሓደ እንታይ እዩ ዝበለ፣ ነቲ ሻሂ ድፍላሕሉ ሻሂ ትፍላሕላ። ከምታት እዩ። ኣብ ዓለም ላዕሊ ኣለዉ፣ ትሕቲኡ፣ ትሕቲኡ፣ ትሕቲኡ። ንሕና ብጣዕሚ ኢና ታሕቲ ዘለና። ግን ንሕናስ ማዕረ ሰብ ንኹን፣ ሰብ ሰብ ንጭኖ እያ እታ ነገር። ኦኬ፣ ተጠቀምቲ ኣለዉ። ካብ ናትና ቃንዛ፣ ባርነት፣ ጥፍኣት ተጠቀምቲ ኣለዉ። ንሕና ግን ኣላሊና ነንሕድሕድና ድሕን ተፋቒርና ኣትሊስት ክንበልዕ ንኽእል፣ ክንሰቲ ንኽእል፣ ክንክደን ንኽእል፣ ክንሕከም ንኽእል፣ ወፊርና ክንኣቱ ብሰላም ንኽእል ብደይ ውግእ። ምናልባት ይቀጻጸሩና ክኾኑ ከይንፋላሰፍ፣ ኢትስ ኦኬ፣ ነብስና ንፈልጥ ኣትሊስት። ነዚ ክብል ኢለ እየ ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዚ ቢዕቢዕ፣ ቻው።